ንሕና ኢና። ንሕና ኢደ ቤዛ ናይ ዝኾነ ናይ ፖለቲካ ተቋመርቲ ክንከውን ፍቓደኛታት ኣይኮናን። ናይ ገዛእ ነፍስና ጎይቶት ክንከውን ኢና ንደሊ። ሰውራና ሃገራዊ ዴሞክራሲያዊ ሰውራ እዩ። ናትና ዴሞክራሲያዊ ቅዋምን ፕሮግራምን ዘለና፣ እቲ ሓደን ናይ መወዳእታን ዕላማና ድማ ህዝብና ብማዕርነትን ፍትሕን ዝነብረላ ናጻን ልኡላዊትን ኤርትራ ምምስራት ጥራይ እዩ። ስለዚ ንሕና ምእንቲ ምጽወታን ትካቦን ኢልና ኣብ እግሪ ዝኾነ ይኹን ወገን ኣይንምብርከኽን ኢና። ንሕና ነብስና ክንመስል እምበር መተካእታ ናይ ዝኾነ ወገን ክንመስል ኣይንደልን ኢና። ቃልሲ ዝመረረ እንተመረረ፣ ዝነውሐ እንተነውሐ፣ ኣብ መጨረሽታ ዓወትና ግድን።